ካብ ትግራይ እቶም ቀዲሞም ምስ ዓለም ዝተላለዩ ጥንታውያን ውቅራት አብያተ ክርስቲያን እቲ ሓደ ክነላልየኩም ቤተ ክርስቲያን ውቅሮ ጨርቆስ እዩ። እዚ መደብ ብምብራህ ሓቢረኩም ዝፀንሕ ቢንያም ሙሉጌታ እየ ካብ ቪዚት ትግራይ ምሳና ንክትፀንሑ ብትሕትና ንሓትት። እዚ ገዳም ካብቶም ራብዓይ ክፍለ ዘመን ብዘመን ኣብርሃ ወኣፅብሃ ዝተሰርሑ ገዳማት እቲ ሓደ እዩ። ብ346 ዓመተ ምህረት ካብ እምኒ ኣድማስ ተባሂሉ ዝፍለጥ ከውሒ ከም ዝተሃነፀ ፈለጥቲ ታሪክ እቲ ገዳም ይገልፁ። ይኹን ደኣ እምበር ናይ ወፃኢ መፅናዕቲ ድማ ኣብ ራብዓይ ክፍለ ዘመን ተሃኒፁ ክኸውን ከም ዝኽእል የቕምጥ። እዚ ገዳም ኣብ ውሽጡ 3 ቤተ መቅደሳት ዝሓዘ እንትኸውን 44 ቀወምቲ ዓምድታት ድማ ኣለውዎ። ኣብ ውሽጢ እዚ ገዳም ናይ ቅዱስ ሚካኤል፣ ቅዱስ ገብርኤል፣ ቅድስቲ ኣርሴማ፣ ኣባ ሳሙኤል፣ ኣቡነ ኣብየዝግን ሰማዕቲ ጨርቆስን ታቦታት ይርከብዎ። ኣብዚ ገዳም ብድምቀት ካብ ዝኽበሩ በዓላቱ ድማ ጥሪ 15 ሓምለ 19 እዮም። ውቅሮ ጨርቆስ ምስ ኣብርሃ ወኣፅብሃን ሚካኤል ኣምባን ተመሳሳሊ ስፍሓትን ቁመትን ኣለዎም። ኣብ 10 ሜትሮ ብ12 ሜትሮ ስፍሓት መሬት ዝዓረፈ እንትኸውን ቁመቱ ድማ 6 ሜትሮ እዩ። ኣብ ውሽጢ እዚ ገዳም ብዕድመ ዝፀገቦ ስእልታት ዝነበሩ እንትኸውን ሎሚ ግን ንምርኣዩ ኣፀጋሚ ኮይኑ ይኹን ደኣ እምበር ዓሸርኦም ኣሎ እዩ። እዚ ገዳም ካብ መቐለ ንኣንፈት ዓዲግራት 45 ኪሎ ሜትር ርሕቐት ዝርከብ እንትኸውን ካብ ውቅሮ ንዓዲግራት መውፅኢ ንኣንፈት ሰሜን ምብራቅ 250 ሜትሮ እትው ኢልካ ይርከብ። ናይ ሎማዓንቲ መደብና ናይ ውቅሮ ፓርት 1 ኢልና ዘቕረብናዮ መደብ እዩ። ውቅሮ ፓርት 2 ድማ ኣብ ቀፃሊ መደብና ሒዝና ክንምለስ ኢና። እዚ ቪድዮ ንክበፅሐኩም ሰብስክራይብ ጌርኩም ፅንሑ። ንኩሉ ትግራዋይ ድማ ዓዱን መንነትን ንክፈልጥ ሼር ብምግባር ተሓባበሩ። ስለዝተኸታተልኩምና ኣዝና ኢና ነመስግን። ምስ ቪዚት ትግራይ ሓቢረኩም ፀናሕኩ ቢንያም ሙሉጌታ እየ። ስለዝተኸታተልኩምና ኣዝና ኢና ነመስግን። ምሳና ፅንሑ፣ ምሳና ሓገዩ።